እዚ ድምፂ ሓርነት እዩ። ድምፂ ሓርነት ብሰልፊ ዲሞክራሲ ህዝቢ ኤርትራ ዝመሓላለፍ ኣህጉራዊ ናይ ሬድዮ ፈነወ እዩ። እዚ ድምፂ ሓርነት እዩ። መርሓባ ዝኸበርኩምን ዝኸበርክንን ተኸታተልቲ ድምፂ ሓርነት፣ ብሰላም ቀኒኹም ክትኮኑ እንዳተመነና፣ ሎሚ ዓርቢ 19 ሚያዝያ 2013 ኣብ እነመሓላልፎ መደብ ፈነዋ ሬድዮና ፈለማ ዜና ክነቕርበልኩም ኢና። ካብኡ ብምቕጻል ኣወንታዊ ኣተሓሳስባ ንዝሓሸ መጻኢ ኣብ ትሕቲ ዝብል ኣርእስቲ ንኣዳሊናዮ ዘለና ሰሙናዊ ሓተታና ከነስምዓኩም ኢና። ሰናይ ምክትታል። እምበኣርከስ ንሎሚ ኣዳሊናዮ ዘለና ኣርእስተ ዜና ከም ዝስዕብ እዩ። ኣኼባ ጨንፈር ፍራንክፈርትን ከባቢኡ። ሓይልታት ባሕሪ ሊብያ 89 ኣፍሪቃውያን ስደተኛታት ካብ ምጥሓል ኣድሒኑ። ኣልኣሚን ሼክ ሳልሕ ብሰበ ስልጣን ኤርትራ ተኣሲሩ። ዜና ብዝርዝር። ጨንፈር ሰልፊ ዲሞክራሲ ህዝቢ ኤርትራ ፍራንክፈርትን ከባቢኡን ሓደ ካብተን ብዘይምቁራጽ ብኣካል እንዳተራኸበ ስሩዕ ወርሓዊ ኣኼባታቱ ዘካይድን ጉዕዞታቱ ዝግምግምን ጨናፍር ሰልፊ ብምዃኑ፣ ብዕለት 14 ሚያዝያ 2013 እውን ምዱብ ኣኼብኡ ከም ዘካየደ ድሒሩ ዝበጽሓና ዜና ኣረጋጊጹ። መሪሕነት ጨንፈር ንዝተፈጸሙ ምምሕዳራዊ ዕማማት ዝምልከት ዘድሊ ሓበሬታታት ኣቐዲሙ ከቕርብ እንከሎ፣ ነቶም ዘይተፈጸሙ ግን ኣብ መስርሕ ዝርከቡ መደባት ከም ሕጽረት ብግልጺ መብርሂ ብምሃብ እዩ ኣኼባ ተጀሚሩ። ሓው ንጉሰ ጸጋይ ሰልፊ ዲሞክራሲ ህዝቢ ኤርትራ ኣብ ዝሓለፈ ወርሒ እዚ ብሰልፊ ዝተፈጸሙ ክልተ ዓበይቲ ዲፕሎማስያዊ ዕማማት ማለት እቲ ካብ ዕለት 17 ስጋብ ዕለት 18 መጋቢት 2013 ኣብ ኒያሚ ዝተኻየደ ኮንፈረንስ ኣፍሪቃዊ ኮሚስዮን ሶሻሊስት ኢንተርናሽናል ብኣቦ መንበር ሰልፊ ዝምራሕ ልኡኽ ሰልፍና ብተዓዛብነት ምስታፉን፣ እቲ ኣባል ፈጻሚ ሽማግለ ዝመርሖ ልኡኽ ሰልፊ ዲሞክራሲ ህዝቢ ኤርትራ ኣብቲ ካብ ዕለት 3 ስጋብ 7 ሚያዝያ 2013 ዝተኻየደ መበል 37 ዓመታዊ ጉባኤ ማሕበር ዲሞክራሲያዊ ሰልፊ ሽወደን ምስታፉን ኣቃሊሕዎ። ሓው ንጉሰ ወሲኹ ከም ዘብርሆ እውን፣ ንዲክታቶርያዊ ስርዓት ህግደፍ ኣብ ማሓንቆ ዘእቱ ንህዝብና ድማ ናይ ዓወት ተስፋ ምዃኑ ተገንዚብና፣ ልዕሊ ዝኾነ ይኹን ካልእ ሓይሊ ጉዳይና ኣብ ኢድና ከነእቱን ብርቱዕ ተሳትፎ ክህልወና ኣለዎ። እንተዘየለ፣ ሎሚ ዘጥረናዮ ዝምድናታት ደገፍን ክንስዕቦ ምስ ዘይንኽእልን ኣለና ክንብል እንተዘይክኢልናን ክድብዝዝ ወይ እውን ክፈሽል ከም ዝኽእል እውን ብምምልካት፣ ናይ ነፍሲ ወከፍ ኤርትራዊ እጃም ቅድሚት ክስራዕ ሓው ንጉሴ ንተሳተፍቲ ኣኼባ ኣሚቱ። ብድሕሪ እዚ ምህናጽ ዲሞክራሲያዊ ስርዓት ምርግጋጽ ልዕልና ሕግን ዝብል ፖለቲካዊ ኣስተምሃሮ ተላዒሉ። ተደላይነት ዲሞክራሲ፣ ኣብ ምዕዋት ዲሞክራሲ ዝኽፈል መስዋእትን ዝካየድ ቃልስን ኣዕኑድ ህንጸት ዲሞክራሲያዊ ስርዓትን ቀጻልነቱን ብሰፊሑ ተገሊጹ። ዓመጽቲ ስርዓታትን ውልቀ ሰባትን ድሕረትን ድንቁርናን ከኣ እቶም ቀንዲ ጸላእቲ ዲሞክራሲ ብምዃኖም፣ ንሕና እቶም ደለይቲ ዲሞክራሲ ዝኾንና ሓይልታት ህዝብና ንምድሓን ኣንጻር ዲክታቶርያዊ ስርዓት ኤርትራ ኣብ ቅድሚት ክንስራዕ ኣለና። እዚ ጥራሕ ዘይኮነ፣ ዲሞክራሲ ከም ስርዓት ቀጻልነት ክህልዎ ንነብስና ተማሂርናን ፈሊጥናን ነቶም ዝኾነ ይኹን ረብሓ ዘይብሎም ብዘይፍላጥ ደድሕሪ እዚ ኣረሜናዊ ስርዓት ዝጎዩ ዘለዉ ውጹዓት ኤርትራውያን እውን ከነድሕኖም ክንጽዕር ይግብኣና ዝብል ምስ ተመክሮ ዝተኣሳሰረ ስርዓት ህግድፍ ንመላእ ሰረታት ህዝብናን ልምድታቱን ይትረፍ ነታ ዘጽደቓ ቅዋም እውን ጎዛዝዩ ኣብ ስማዊ ኣኼባ ካቢነ ሚኒስተር ሓጽይዋ ምህላዉ ኣረዲኡ። ልዕሊ ሕጊ ክንብል እንከለና እውን ካብ ዲሞክራስያዊ ምሕደራ ፈሊኻ ዝረአ ስለ ዘይኮነ እዩ። ሰልፊ ዲሞክራሲ ህዝቢ ኤርትራ፣ ኤርትራን ህዝባን ኩሎም ተቐማጦኣን ኣብ ቅድሚ ሕጊ ማዕረ እዮም ክብል ኣብ መደብ ዕይኡ ኣስፊርዎ ዘሎ። ይኹን እምበር፣ ሎሚ ኤርትራና እትሓልፎ ዘላ ምሕደራ ሕገ መንግስቲ የብሉ፣ ሕግን ስርዓትን ዝጠፍኣሉ፣ ብዊንታ ናይ ሓደ ሰብ ትመሓደር ዘላ ሃገር ስለ ዝኾነት፣ ዝወጹ ኣዋጃትን መምርሒታትን ነቲ ልዕሊ ሕጊ ዝኾነ ውልቀ መላኺ ዘገልግሉ ጥራሕ ምዃኖም፣ ኣብቲ ሚኒስትሪ ዝምደቡ ኣባላት እውን ከም ድላዩ ብሕርያ ኣብ ምውራድን ምድያብን ዝርከቡ እዮም ክብል ሓው ንጉሰ ጸጋይ መግለጺኡ ደምዲሙ። ካብ ተሳተፍቲ ንኣኼባ ንዝቐረቡ ሕቶታት መብርሂ ድሕሪ ምሃብን ተወሰኽቲ ሓሳባትን ርእይቶታት እውን ብምስማዕ ኣኼባ ብዝኽሪ ሰማእታት ምድምዳሙ ተሓቢሩ። ብሰንኪ ጽቕጥቅጥን ምጥሓል ዝኣረጋ ጀላቡን፣ ከምኡ እውን ብሰንኪ ጽምእን ጥሜትን ብኣሽሓት ዝቑጸሩ ስደተኛታት ኣብ ባሕሪ ይሞቱ እዮም። ብናይ ጎማ ጀልባ ተጠቒሞም ብዘይሕጋዊ ኣገባብ ናብ ሊብያ ካብ ዝኣትዉ ዝነበሩ ስደተኛታት፣ ኣብ ጥቓታ ምዕራብ ትሪፖሊ ትርከብ ከተማ ዛውያ ንሓሙሽተ መዓልታት ኣብ ባሕሪ ተገፊዖም ዝጸንሑ 89 ስደተኛታት ክድሕኑ ከለዉ፣ ሓሙሽተ ግን ከም ዝሞቱ ወሃብ ቃል ሓይልታት ባሕሪ ሊብያ ኮሎኔል ኣዩብ ዑመር ጋስም ሓቢሩ። እቶም ዝደሓኑ ኣፍሪቃውያን ዜጋታት ናይጄርያ፣ ሰኔጋል፣ ጋናን ማሊን ምዃኖምን እታ ጃልባ ተባላሽያ ደው ድሕሪ ምባላ ሓሙሽተ ከም ዝሞቱን ሬሳታቶም ድማ ናብ ባሕሪ ከም ዝተደርበየን ተሓቢሩ። ስደተኛታት ዝተሳፈርዋ ጃልባ ተባላሽያ ኣብ ባሕሪ ንሓሙሽተ መዓልታት ደው ምባላ ካብ ገፈፍቲ ዓሳ ሓበሬታ ድሕሪ ምርካብና፣ ሓንቲ ኣሃዱ ካብ ሓለዋ ዶብ ዝኾነት ሓይልታት ባሕሪ ሊብያ ናይ ምድሓኖም ስጉምቲ ወሲዳ ኢሉ። እቲ ምንጪ ንኣዩብ ዑመር ጠቒሱ ከም ዝሓበሮ፣ ብርክት ዝበሉ ካብቶም ዝደሓኑ ስደተኛታት ኣብ ገማግም ሊብያ ምስ በጽሑ ናብ ሆስፒታላት ክለኣኹ ከለዉ፣ ዝተረፉ ድማ ኣብቲ ገማግም ባሕሪ ከለዉ መድሃኒትን መግብን ማይን ከም ዝተዋህቦም ወሲኹ ገሊጹ። ኣቶ እዮብ ከምዚ ዝኣመሰለ ተርእዮ ኣብ ውሽጢ ክልተ ሰሙን ንኻልኣይ ግዜ እዩ ዘጋጥም ዘሎ ኢሉ። ሓይልታት ሓይሊ ባሕሪ ሊብያ ቅድም ክብል ቆልዑን ደቂ ኣንስትዮን ዝርከብዎም 34 ስደተኛታት ኣብ ምዕራባዊ ገማግም ባሕሪ ሊብያ ከም ዘድሓነ ድማ ሓቢሩ። ብተወሳኺ እውን ሓይልታት ባሕሪ ኢጣልያ ድማ ኣብ ዝሓለፈ ዓርቢ ብክልተ ንኣሽቱ ጀላቡ ዝጓዓዙ ዝነበሩ 213 ስደተኛታት ከም ዘድሓኑን ኣብዚ ቀረባ እዋን ብዘይሕጋዊ ኣገባብ ክኣትዉ ዝፍትኑ እሞ ብሓይልታት ባሕሪ ኢጣልያ ኣብ ገማግም ደሴት ላምፓዶዛ ዝደሓኑ ጠቕላላ ብዝሒ ስደተኛታት 650 በጺሑ ምህላዎም ገሊጾም። መብዛሕትኦም ካብቶም ስደተኛታት ድማ ናብታ ኣብ ደቡብ ሲቺልያ እትርከብ ብኣሽሓት ዝቑጸሩ ስደተኛታት እትቕበል ዘላ ደሴት ላምፓዶዛ እዮም ተላኢኾም። እቲ ኩነታት ናይ ኣየር እናተመሓየሸ ብዝመጸ መጠን፣ ብዝሒ ናይቶም ንማእከላይ ባሕሪ ኣቋሪጾም ናብ ኤውሮጳ ዝሰግሩ ስደተኛታት እናዛየደ እዩ ዝመጽእ። እንተኾነ ግን፣ ብሰሪ ዝኣረጋ ጀላቡን ብሰንኪ ጽቕጥቅጥን ጽምእን ጥሜትን ብኣሽሓት ዝቑጸሩ ስደተኛታት እዮም ዝሞቱ። ብማእከላይ ባሕሪ ኣቢሎም ናብ ደቡብ ኣውሮጳ፣ ብፍላይ ድማ ናብ ኢጣልያ ዝጓዓዙ ስደተኛታት ዝብገሰሉ ቦታ ሰሜን ኣፍሪቃ እዩ። ብመሰረት መግለጺ ሂዩማን ራይትስ ዎች፣ ኣብ 2011 ዓመተ ምህረት ጥራሕ 1500 ስደተኛታት ኣብ ማእከላይ ባሕሪ ጥሒሎም። መብዛሕትኦም ድማ ካብቲ ህዝባዊ ምልዕዓል ዓረባዊ ቀውዒ ዝፈጠሮ ምዕባሌታት ክሃድሙ ዝፈተኑ እዮም ነይሮም። ኣብ 2012 ዓመተ ምህረት ድማ ካብ 300 ንላዕሊ ዝኾኑ ስደተኛታት ሞይቶም ይበሃል። ኣባል ማእከላይ ባይቶ ህግደፍ ዝኾነ ኣቶ ኣልኣሚን ሸኽ ሳልሕ ካብ ተረኽቦ ምንቅስቓስ 21 ጥሪ ጀሚሩ ክሳብ ሕጂ ኣብ ገዝኡ ተሓይሩ ድሕሪ ምጽናሕ ብ12 ሚያዝያ 2013 ብጸጥታ ስርዓት ኤርትራ ተኣሲሩ ምህላዉ መርበብ ሓበሬታ ኣዱሊስ ኣብቲ ናይ 14 ሚያዝያ ሕታማ ሓቢራ ኣላ። ኣቶ ኣልኣሚን ቅድም ክብል ኣመሓዳሪ ዞባ ጋሽን ባርካን ምንባሩ ዝዝከር እዩ። ኣብቲ ብጉጅለ 15 ዝፍለጥ ብዙሓት ኣባላት ዝተፈላለዩ ትካላት ህግደፍ እተሳተፍዎ ናይ 2001 ዓመተ ምህረት ናይ ምእራም ምንቅስቓስ እውን ስሙ ክጥቀስ ጸኒሑ ነይሩ እዩ። Tarigoble yomitana, tarigoble rehaita, tinmiga ardi amita, bailarumma sinahita. Tarigoble yomitana, tarigoble dabrimela, angisina sinmalela, sinlabhinko selamela. Tarigoble, tarigoble yomitana, tarigoble yomitana, dogombole. Negete digir no kinkit, negete digir no kinkit, nabahlale. Tarigoble yomitana, tarigoble asauta, sinsaminko lubokdalta, labhatino sinlisuta. Tarigoble yomitana, tarigoble kotaru'a, rabihlitin baro gar'a, mandabalo sinin qar'a. Tarigoble, tarigoble yomitana, tarigoble yomitana, dogombole. Negete digir no kinkit, negete digir no kinkit, nabahlale. Tarigoble yomitana, tarigoble baradota, tinhugusem madibota, mece tarikh mece dalta. Tarigoble yomitana, tarigoble hindi hado, tintirambo nafti wado, hangurake rahta maldo. Tarigoble, tarigoble yomitana, tarigoble yomitana, dogombole. Negete digir no kinkit, negete digir no kinkit, nabahlale. Tarigoble yomitana, tarigoble reha shekha, Sheikh Islam ishma'in bara, dinke ilme sin madara. Tarigoble yomitana, tarigoble kusan afe, sinabi talle yurufe, san'a kodore san'afe. Tarigoble, tarigoble yomitana, tarigoble yomitana, dogombole. Negete digir no kinkit, negete digir no kinkit, nabahlale. Sari gogle yomitana. Sari gogle minitire. Makahintin hamimire. Mita haini sinni sire. Sari goble yomitana. Sari goble hasbat are. Sin burgude mitangare. Sin li habtem mitandare. Sari goble. Sari goble yomitana. Sari goble yomitana. Kagambole. Nekete digir no kinkit, nekete digir no kinkit, na pahlale. ኣወንታዊ ኣተሓሳስባ ንዝሓሸ መጻኢ። ተመክሮ ሰውራ ኤርትራ ንኣሉታዊ ኣተሓሳስባታት ሰፊሕ ዕድል ከፊቱ እዩ። ህልኽ፣ ምፍርራድ፣ ቂም፣ ሕነ ምፍዳይ ዝኣመሰሉ ኣሉታዊ ኣተሓሳስባታት ኣብ ፖለቲካ ቦታ ምስ ረኸቡ እቲ ዝስዕብ ፍሉጥ እዩ። ተራ ግርጭት እናዓሞቐ ይኸይድ እሞ፣ ኣብ ከተዕርፎ ዘሸግር ዕግርግርን ውግእን የጥሕለካ። ኣብ ከምዚ ዝኣመሰለ ቀላይ ዕግርግርን ውግእን ምስ ኣተኻ ድማ፣ ዝያዳ ህልኽ፣ ዝያዳ ቂም፣ ዝያዳ ሕነ ምፍዳይ እምበር ካልእ ኣወንታዊ ኣተሓሳስባ ክዕምብብ ዘብቅዕ ማዕጾ ኣይከፍትን እዩ። ሰልፊ ዲሞክራሲ ህዝቢ ኤርትራ እምበኣር፣ ኣወንታዊ ኣተሓሳስባ ንዝሓሸ መጻኢ ዝብል ሽግ ከልዕል ከሎ፣ ካብዚ ኣህላኺ መንገዲ ህዝብናን ሃገርናን ወጺኦም፣ ሓድሽ ጉዕዞ ክንጅምር ምእንቲ እዩ። እቲ ከነረጋግጾ ንደሊ ዘለና ለውጢ ኸኣ፣ መሊሱ ኣሉታዊ ኣተሓሳስባታት ዘራብሕ ዘይኮነስ፣ ፈልሲ ኣወንታዊ ኣተሓሳስባ ዝተክል ክኸውን እዩ። በዚ ምኽንያት እዩ ኣብ ብዙሕ ጽሑፋት ሰልፊ ዲሞክራሲ ህዝቢ ኤርትራ ንኣወንታዊ ለውጢ ፍሉይ ትኹረት ዝወሃቦ። ከምኡ ስለ ዝኾነ እዩ እውን እዚ ኣብ ኒያሚ ዝኸደ ልኡኽና ከይተረፈ ነቲ ሰፊሕ ኣኼባ ድልየትና ኣወንታዊ ለውጢ ምዃኑ ዝሓበረ። ሓምሻይ ክንፊ ጸረ ገድሊ ዝብሉ ኣብ ተመክሮ ቃልስና ዝሰማዕናዮም ቃላት ኣወንታዊ ሃዋህው ንምፍጣር እተማህዙ ኣይነበሩን። ኣብዚ ዘለናዮ እዋን ንተቓወምቲ ሓይልታትን ውልቀ ሰባትን ኣብ ደንበ መለኽቲ ወጊንካ ከተጽልሞም ምውዓልን ምሕዳርን እውን ኣወንታዊ ሃዋህው ንምፍጣር ካብ ዝሕልኑ ዝብገስ ኣይኮነን። ሓምሻይ ክንፊ ጸረ ገድሊ ምስ ህግድፍ ምትእስሳር ዘለዎም ኢልካ ምስ ፈረድካን ምስ ወገንካዮምን ደድሕሪኡ ኣንጻሮም ጎስጓስ ንምግባር ቀሊል እዩ። ድሕሪ እቲ ጎስጓስ ከኣ ንዓመጽን ሓይልን ዝኸውን ባይታ ተመድሚዱ እዩ። ዓመጽን ሓይልን ኩሉ ግዜ መቐጸልታን ዝለዓለ ደረጃን ናይ ዓመጻዊ ኣተሓሳስባን ፖሊስን እዮም። እቲ ዘሕዝን እምበኣር፣ ኣብ ዘለናዮ ዘመን ብተግባራት መለኽቲ እናተዋራዘናስ፣ ካብ ኣተሓሳስባ መለኽቲ ብዙሕ ዘይርሕቕ፣ ንዓመጽ ዘተባብዕ፣ ካብ ቂምን ቅርሕንትን፣ ካብ ሕነ ምፍዳይን ህልኽን ዝብገስ ኣተሓሳስባ ኣብ ደንበ ተቓውሞ ወሪሩና ክንርኢ ከለና እዩ። እዚ ኸኣ ነቲ መጻኢናን ተስፋናን እዩ ጽልግልግ ዘብሎ። ብኸምዚ ዝመስል ኣሉታዊ ኣተሓሳስባ ተወሪርና ኣብ ዘለናሉ እዋን፣ ክልተ ምርጫታት ጥራሕ እዩ ኣብ ቅድሜና ዝርከብ። እቲ ቀዳማይ፣ ኣብቱ ኣሉታዊ ኣተሓሳስባ ተጸንቢርካ ኣሉታዊ ግደ ምጽዋት። እዚ ማለት ድማ፣ ነቲ እተወልዐ ሓዊ ብሓዊ ዝጠፍእ ካብ ዝብል ኣረጊት መትከል ኣካሉ ምዃን እዩ። እቲ ካልኣይ መንገዲ ድማ፣ ንኣሉታዊ ጎደና ገዲፍካ ብኣወንታዊ ኣተሓሳስባ ምምዕባል እዩ። እዚ ማለት ከኣ፣ ንሓዊ ብሓዊ ከተጥፍኦ ኣብ ክንዲ ምቅላስ፣ ብሓይሊ ማይ ከተጥፍኦ ምሕሳብ ማለት እዩ። ኣወንታዊ ኣተሓሳስባ ንዝሓሸ ለውጢ ክንብል ከለና እምበኣር፣ ንሃገርና እተፈላለየ መጋርያ ሓዊ ወሊዕና ከነንድዳ ኣብ ክንዲ እንሓስብ፣ ራሕስን ጠልን ዘምጽእ ዝሓሸ ኣተሓሳስባ ከነማዕብል ምቅላስ ማለት እዩ። ካብቲ ቀይዱ ሒዙና ዘሎ ኣሉታዊ ኣተሓሳስባታት ብሓፈሻ ወጺእና፣ ካልእ ዝበለጸ መተካእታ ንምርካብ ሃሰው ምባል ከም ዘድልየና ዝሕብር እዩ። እቲ ሽግርና ኣሉታዊ ኣተሓሳስባ ሎሚ እቲ ዝዓበየ ግዝያዊ ጎደና ኮይኑ ምህላዉ እዩ። ብርግጽ ከኣ ብዓብዪ ጎደና ምምልላስ እቲ ዝቐለለ ብምዃኑ ዝበዝሐ ተጓዓዛይ ኣብኡ ኢና ንረኽቦ። ኣወንታዊ ኣተሓሳስባ ግን ውሑዳት ዝጓዓዝሉ ዘለዉ ጌና ክምዕብል ዘለዎ ጎደና እዩ። ኣሉታዊ ኣተሓሳስባ ሎሚ ዓብዪ ጎደና መሲሉ ይረአ እምበር፣ ኣብ ቀጻሊ ጉዕዞ እናጸበበ ከይዱ ኣብ ዕጹው መንገዲ እዩ ዘብጽሕ። ምዕባለ ኣሉታዊ ኣተሓሳስባ ውግእን ዕግርግርን እዩ። ውግእን ዕግርግርን ድማ ተመሊሶም ዝያዳ ኣሉታዊ ስምዒትን ኣተሓሳስባን እዮም ዝወልዱ። መደምደምታ ከምዚ ዝመስል መስርሕ እምበኣር፣ ኣብ መውጽኢ ዘይርከቦ ዕጹው መንገዲ ወይ ዕንክሊል ተሸሚምካ ምትራፍ እዩ። ሽግር እስራኤልን ፍልስጥኤምን ሓደ ካብ ኣብነታት ናይ ከምዚ ዝኣመሰለ ኩነታትን ምዕባለን እዩ። ኣወንታዊ ኣተሓሳስባ ኸኣ ፈለማ ጸቢብ እዩ ዝመስል፣ ደሓር ግን መመሊሱ እናገፍሐን እናሰፍሐን ዝኸይድ ክፉት ጎደና እዩ። እቲ ዘርሕዎ ዕድላት ከኣ እዚ ኢልካ ክትቆጽሮ ዘይከኣል ብዙሕ እዩ። በዚ ምኽንያት ንህዝብናን ንሃገርናን እቲ ዝያዳ ዕድል ዝኸፍት ኣወንታዊ ኣተሓሳስባ ብርግጽ ይሕሾምን የርብሖምን። ከምኡ ስለ ዝኾነ እዩ ሰልፊ ዲሞክራሲ ህዝቢ ኤርትራ መጻኢ ህዝብናን ሃገርናን ዝሓሸ ክኸውን ምእንቲ ኣወንታዊ ኣተሓሳስባ ክምዕብል ከይተሓለሎ ክቃለስ ዝጸንሐ። ኣወንታዊ ኣተሓሳስባ ስዒሩ ህዝብና ቀሲኑ ክነብር ምእንቲ ኸኣ ጌና ዘይሕለል ቃልሲ ከካይድ እዩ። ንኺድ እንዶ እታ ናብ ካልእ፣ ንኺድ ንዓናይ ናብ ካልእ። ካብ ሓሳድ ዓይኒ ክንርሕቕ፣ ከም ጸሓይ ንግሆ ክንበርቕ። ኣንበሳ መሮር ኩነለይ፣ ዋዕሮ ክኸውን እየ ባዕለይ፣ ዋዕሮ ክኸውን እየ ባዕለይ፣ ንዕርብርብና ንዓናይ። ዘይትወስደኒ ናብ ካልእ፣ ዘይተግዕዘኒ ናብ ካልእ። ካብ ሓሳድ ዓይኒ ክንርሕቕ፣ ከም ጸሓይ ንግሆ ክንበርቕ። ፍቕሪ ካብ ኮንካ ተሓወይ፣ ኣልማዝ ካብ ኮንካ ብዓይነይ፣ ኣልማዝ ካብ ኮንካ ብዓይነይ፣ ናብ ካልእ ቦታ ንዓናይ። ዕብዳን ኣይኮነን ጽላለ፣ ልቢ ዘንድድ የፍቂረ፣ ጽምዋ እንደሞ ታደልየ፣ ስረት በልዎ ሕንቃቐ፣ ኣነ ንፍቕረይ በቒቐ፣ ሎሚ እየ ጸሓይ ኣብሪቐ፣ ሎሚ እንድየ ጸሓይ ኣብሪቐ፣ ንኺድ ዝያዳይ ናብ ዓዲ ፍቕሪ ንዓናይ። ሽውሽውታ መሮር ተመንየ፣ ድምፂ ኣዕዋፍ በረኻ ሓርየ፣ ኣነ ንስኻን የደልየ፣ ጽላሎት ሰባት ዘይወድቆ፣ ዓይኒ ካልኦት ዘይሰርቆ፣ ብርሃን በይንና ዝበርቆ፣ ብርሃን በይንና ዝበርቆ፣ ንኺድ ድራረይ ናብ ጽሙቕ ፍቕሪ ምሳለይ። ንኺድ እንዶ እታ ናብ ካልእ፣ ንኺድ ንዓናይ ናብ ካልእ። ካብ ሓሳድ ዓይኒ ክንርሕቕ፣ ከም ጸሓይ ንግሆ ክንበርቕ። ኣንበሳ መሮር ኩነለይ፣ ዋዕሮ ክኸውን እየ ባዕለይ፣ ዋዕሮ ክኸውን እየ ባዕለይ፣ ንዕርብርብና ንዓናይ። ዘይተግዕዘኒ ናብ ካልእ፣ ዘይተግዕዘኒ ናብ ካልእ። ካብ ሓሳድ ዓይኒ ክንርሕቕ፣ ከም ጸሓይ ንግሆ ክንበርቕ። ፍቕሪ ካብ ኮንካ ተሓወይ፣ ኣልማዝ ካብ ኮንካ ብዓይነይ፣ ኣልማዝ ካብ ኮንካ ብዓይነይ፣ ናብ ዓዲ ፍቕሪ ንዓናይ። ሓደ ልቢ እዩ ዝደሊ፣ ሓደ እዩ ብሱር ደም ዝዛሪ፣ ሓደ እንዲ ነባር ፍቕሪ። ጽምዋ ህይወት ክንብሕታ፣ ኣይደልን ድምፂ ሆይ ሆይታ፣ ኣይደልን ዋጭ ዋጭ ወኻዕታ፣ ኣይደልን ድምፂ ሆይ ሆይታ። ንኺድ ዝያዳይ ናብ ዓዲ ፍቕሪ ንዓናይ። ዕብዳን ኣይኮነን ጽላለ፣ ልቢ ዘንድድ የፍቂረ፣ ጽምዋ እንደሞ ታደልየ፣ ድፍረት በልዎ ሕንቃቐ፣ ኣነ ንፍቕረይ በቒቐ፣ ሎሚ የፀሓይ ኣብሪቐ፣ ሎሚ የፀሓይ ኣብሪቐ። ንኺድ ዝያዳይ ናብ ዓዲ ፍቕሪ ንዓናይ። ፍቕሪ ክንማቐል፣ ክንማቐል ኣብ መንጎ ክልቴና። እታ መጋርያ ፍቕሪ መጋርያና ነዛ ንበይንና። ፍቕሪ ክንማቐል፣ ክንማቐል ናትና ናይ ሓላልና። ጨና ሰብ ዘይብሉ፣ ሰብ ዘይብሉ ንሕና እንዶ ብንሕና። ኣንታ ንኺድ እንዶ፣ ንኺድ እንዶ፣ ንኺድ እንዶ። ደበና ሰማይ ሰማይ፣ ምሳና ምሳና ኣሹሹታ ንፋስ በረኻ። ምሳና ምሳና ደበና ሰማይ ሰማይ፣ ምሳና ምሳና ኣሹሹታ ንፋስ በረኻ። ምሳና ምሳና። ፍቕሪ ክንማቐል፣ ክንማቐል ኣብ መንጎ ክልቴና። እታ መጋርያ ፍቕሪ መጋርያና ነዛ ንበይንና። ፍቕሪ ክንማቐል፣ ክንማቐል ናትና ናይ ሓላልና። ጨና ሰብ ዘይብሉ፣ ሰብ ዘይብሉ ንሕና እንዶ ብንሕና። ኣታ ንኺድ እንዶ፣ ንኺድ እንዶ፣ ንኺድ እንዶ። ደበና ሰማይ ሰማይ፣ ምሳና ምሳና ኣሹሹታ ንፋስ በረኻ። ምሳና ምሳና ደበና ሰማይ ሰማይ፣ ምሳና ምሳና ኣሹሹታ ንፋስ በረኻ። ምሳና ምሳና። ሰማዕትና፣ ንሎሚ ዘዳለናልኩም መደብ ፈነዋ ትግርኛ ኣብዚ ዛዚምና ኣለና። ደሓን ቀንዩ፣ ብሰላም የራኽበና።